ኣብ ኮንጎ ኣንጻር መንግስቲ ኣብ ኲናት ተጸሚዶም ዘለዉ ልፍንቲ ዕጡቓት ጉጅለታት ምብራቓዊ ዴሞክራሲያዊት ሪፓብሊክ ኮንጎ ካብ ሎሚ ሰሉስ ዝጅምር ሰብኣዊ ተኹሲ ደው ምባል ኣዊጆም። እቲ ኪዳን ኣብ ዘውፅኦ መግለጺ ነቶም M23 ዝበሃሉ ዕጡቓት ዘጠቓልል ኮይኑ ብሰብኣዊ ምኽንያታት ተኹሲ ደው ምባል ከም ዝኣወጀ እዩ ዝገልጽ። እቶም ዕጡቓት ኣብ ምብራቓዊ ከባቢታት እታ ሃገር ንዝርከብ ግዝኣት ድሕሪ ምቁጽጻሮም እዮም ተኹሲ ደው ምባል ኣዊጆም ዘለዉ። ዕጡቓት ነታ ኣብ ምብራቓዊ ኮንጎ ዝዓበየት ከተማ ዝኾነት ጎማን ከባቢኣን ድሕሪ ምቁጽጻሮም ብዝተኻየደ ውግእ ብውሕዱ 900 ሰባት ከም ዝተቖትሉን 2880 ድማ ከም ዝተጎድኡን ውድብ ሕቡራት ሃገራት የመልክት። ሃገራት ጉጅለ ሸውዓተን ሕብረት ኤውሮጳን እቲ መጥቃዕቲ ንልኡላውነት ዴሞክራሲያዊት ሪፓብሊክ ኮንጎ ብቁልዕ ዝጠሓሰ እዩ ብምባል ኮኒኖሞ። እዚ ኪዳን ኣብ ዝሓለፈ ቀረባ እዋናት ተወሰኽቲ ቦታታት ከም ዝሕዝ ገሊጹ ከም ዘይነበረ፣ ሕጂ ግን ተወሳኺ ግዝኣት ናይ ምቁጽጻር መደብ ከም ዘይብሉ ዕላዊ ገይሩ ይርከብ። እቲ ልፍንታዊ ሓይሊ ንሲቪላውያን ህዝብን ኣብ ትሕቲ ቁጽሩ ንዝርከቡ ከባቢታትን ንምሕላው ንምክልኻልን ዘለዎ ቆራጽነት ደጊሙ ከም ዘረጋግጽ እውን ዝገለጸ ኮይኑ፣ ካብቲ ዘለዎ ናብ ካልእ ከባቢታት ከም ዘየስፋሕፍሕ ድማ ገሊጹ። ኣብቲ ዞባ ዝካየዱ ዘለዉ ውግኣት ኣብ ዝሓለፉ 3 ዓመት ብማይ ዝቑጸሩ ሰባት ካብ መረበቶም ክመዛበሉ ኣገዲዱ እዩ። ትካል ስደተኛታት ውድብ ሕቡራት ሃገራት ካብ መፈለምታ 2025 ልዕሊ 400,000 ሰባት ካብ መረበቶም ከም ዝተመዛበሉ ይገልጽ። ፕሬዚደንት ሩዋንዳ ፖል ካጋመ ሰራዊት ሃገሩ ኣብ ዴሞክራሲያዊት ሪፓብሊክ ኮንጎ ምህላዎም ከም ዘይፈልጥ ዕላዊ ገይሩ ኣሎ። ዋና ኣዛዚ ሰራዊት ምክልኻል እታ ሃገር ፖል ካጋመ ብሶኒ ምስ CNN ኣብ ዝገበሮ ቃለ መሕተት ብዙሓት ዘይፈልጦም ጉዳያት ኣለዉ፣ ግን ንሩዋንዳ ዘሻቕል ጸገም ኣብ ኮንጎ ኣሎ ዶ ዝብል ክትሓትት እንተ ደኣ ደሊኻ ግን ሩዋንዳ ንርእሰ ምክልኻላ ኩሉ ክትገብር እያ፣ 100% ድማ ድልውቲ እያ ኢሉ። ፕሬዚደንትታት ኮንጎን ሩዋንዳን ኣብ ዝቕጽል ዓርቢ ኣብ ታንዛንያ ኣብ ዝካየድ ዞባዊ ጉባኤ ሰላም ክሳተፉ እዮም። እተን ንዝሓለፈ ሰለስተ ዓሰርተ ዓመታት ኣብ ግጭት ተሸይመን ዝጸንሓ ሩዋንዳን ኮንጎን ዘይከምቲ ኣብ ዝሓለፈ ዓመት ብዙሕ እዋን ዝፈሸለ ጻዕርታት ሰላም ብዝኾነ ዓይነት ዘተ እቲ ዘሎ ኲናት እንተዘይተቋሪጹ ሕጂ እውን እቲ ግጭት ንኣዋርሕ ክቕጽል ይኽእል እዩ ተባሂሉ ትንታነታት ይወሃበሉ ኣሎ። ኬንያ ምስ ኢትዮጵያ ኣብ ዘዳወባ ከባቢታት ዝርከቡ ዕጡቓት ሰራዊት ሓርነት ኦሮሞ ዕላማ ዝገበረ ኲናት ጀሚራ ምህላዋ ኣፍሊጣ። መንግስቲ ኬንያ ቅድሚ ሕጂ እውን ኣብ መወዳእታ ዝሓለፈ ዓመት ኣብተን ኣባላት ሰራዊት ናጽነት ኦሮሞ ተሓቢኦምለን ኣለወን ዝብልወን ገለ ኣብ ዶብ ዝርከባ ዞባታት ሰፊሕ ወተሃደራዊ ስርሒት ኣካይዱ ነይሩ እዩ። ሕጂ ኸኣ መንግስቲ ኬንያ ብመንገዲ ፖሊስ እታ ሃገር ገይሩ ኣብ ሓደጋ ዘእቱ ዘይሕጋዊ ንጥፈታት ዘካይዱ ገበነኛታት ዕላማ ይገብር ኣሎ እዩ ንዝበሎ ወተሃደራዊ ስርሒት ብምብጋስ ነቶም ኣባላት ሰራዊት ናጽነት ኦሮሞ እዮም ዝበሎም ዕጡቓት ኣብ ምስግጋር ዘይሕጋዊ ኣጽዋር፣ ዕጸ ፋርስን ሰብን፣ ዘይሕጋዊ ዕደና ከምኡውን ግጭታት ቀቢላታት ኣብ ምልዕዓልን ንገንዘብ ሰብ ምጭዋይን ዝኣመሰለ ገበናት ይፍጽሙ እዮም ዘለዉ ብምባል ኣብ ንኡሳን ኣውራጃታት ሶሎሎ፣ ሞያለ፣ ሰሜን ሆርን መርትን እቲ ስርሒት ተጀሚሩ ምህላዉ ገሊጹ። ምጅማር ናይ ስርሒት ኣብ መርሳቢት ዝተጀመረ ኮይኑ ላዕለዎት ናይ ፖሊስን ምምሕዳርን ሰበ ስልጣን ተረኺቦም ድማ ንምጅማር እቲ ስርሒት ዕላዊ ገይሮም ኣለዉ። ነዚ ተኸቲሉ ድማ እቲ ምስ ፈደራል መንግስቲ ኢትዮጵያ ኣብ ናይ ነዊሕ ዓመታት ኲናት ተጸሚዱ ዘሎ ሰራዊት ናጽነት ኦሮሞ ኣብ ዘውፅኦ መግለጺ ነቲ ብመንግስቲ ኬንያ ይፍጽምዎ እዮም ተባሂሉ ቀሪብሉ ዘሎ ክስታት ብምንጻግ 95% ካብ ሓይልታቱ ኣብ ውሽጢ ክልል ኦሮምያ ናይ ኢትዮጵያ ከም ዘለዉ፣ 5% ጥራይ ድማ ኣብ ዶባዊ ከባቢታት ጥራይ ከም ዘለዉ ብምግላጽ ልኡላውነትን ግዝኣታዊ ሓድነትን ኬንያ ከም ዘኽብሩን ኣብ ኬንያ ድማ ዝኾነ ንጥፈታት ከም ዘይብሎምን ኣብ ዶባት ክህልዉ ንዝኽእሉ ዝኾነ ናይ ገበን ጉጅለታት ኣብ ምትሓዝ ድማ ምስ መንግስቲ ኬንያ ክተሓባበሩ ድልዋት ምዃኖም ዕላዊ መግለጺ ኣውፂኦም ኣለዉ። ብጀካ እዚ ኣብ መግለጺኦም ሰራዊት ናጽነት ኦሮሞ መንግስቲ ኬንያ በቲ መንግስቲ ኢትዮጵያ ዝህቦ ሓበሬታ ከይታለልን መንግስቲ ኢትዮጵያ ኸኣ ንዕኦም ንምጽላም ኢሉ ዘየለ ሓበሬታ ንመንግስቲ ኬንያ ይህብ ኣሎ ብምባል እውን ኬንያ ብዛዕባኦም ካብ መንግስቲ ፈደራል ንዝመጻ ሓበሬታ ንኸይተኣምኖ ጻውዒት ኣቕሪቡ ኣሎ። እዚ ይኹን እምበር መንግስቲ ኢትዮጵያ ንሰራዊት ናጽነት ኦሮሞ ምስ ኣብ ሶማል ዝንቀሳቐሱ ኣልሸባብ ርክባት ብምግባር ኣብ ዘይሕጋዊ ምስግጋር ደቂ ሰባት፣ ኣጽዋራት ከምኡ ድማ ዘይሕጋዊ ዕደና ዝተዋፈረ ግብረ ሽበራዊ ጉጅለ እዩ ብምባል ንኬንያ ብዛዕባ ንጥፈታት እቲ ዕጡቕ ጉጅለ ሓበሬታ ክትሰድድ ጸኒሓ እያ። ኣብ ሃገረ ሆላንድ ብሓደ ወዲ 29 ዓመት መንእሰይ ህይወታ ዝሰኣነት ጓል 11 ዓመት ኤርትራዊት ቆልዓ ሬሳኣ ናብ ኤርትራ ንምስዳድን ስነ ስርዓት ቀብራ ኣብ ኤርትራ ንምግባርን ብወለዲ ተምሃሮ ናይታ ንሳ ትመሃረላ ዝነበረት ቤት ትምህርቲ ናይ ሓገዝ ሕቶ ጎፋንድሚ ድሕሪ ምውፅኡ ኣብ ውሑዳት ሰዓታት ልዕሊ 35,000 ዩሮ ተዋፂላ ከም ዘሎ ማዕከናት ዜና ሆላንድ ገሊፀን። እቲ ኣብ ሃገረ ሆላንድ ሓያል ስንባደ ፈጢሩ ዘሎ ኣሰቃቂ ቅትለት ናይዛ ኤርትራዊት ቆልዓ ክሳብ ሕጂ ኣብቲ ሃገር ኣርእስታት ማዕከናት ዜና ብሒቱ ተሓቲቱ ዘሎ ኮይኑ፣ እቲ ኣብ ልዕሊኣ ነዚ ኣሰቃቒ ተግባር ዝፈጸመ ዜግነት ሆላንድን ሞሮኮን ከም ዘለዎ ዝተገልጸ ውልቀ ሰብ ከኣ ቅድሚ ሕጂ ብሕማቕ ባህርያቱ ኣብ ትሕቲ ትዕዝብቲ ፖሊስ ኣትዩ ከም ዝጸንሐን ገበናዊ ድሕረ ባይታ እውን ከም ዝነበሮ፣ ንገለ እዋን ከኣ ጸገም ናይ ኣእምሮ ኣብ ዘለዎም ዝዕቆብሉ ቦታ ተዓቒቡ ምንባሩ እውን ተገሊጹ ኣሎ። እዚ ቅድሚ ሕጂ እውን ኣብ 2016 ኣብ ልዕሊ ወላዲቱ ናይ ሞት ምፍርራሕ ድሕሪ ምግባሩ ኣብ ትሕቲ ቀይዲ ኣትዩ ዝፍለጥ ሓምዛ ዝተባህለ ውልቀ ሰብ፣ በቲ ኣብ ልዕሊ እዛ ኤርትራዊት ፈጺምዎ ዘሎ ኣሰቃቒ ቅትለት ጉዳዩ ካብ ሎሚ ጀሚሩ ቤት ፍርዲ ክሪኦ ምዃኑ ተሓቢሩ ኣሎ። ኣብ ኤርትራ ዝርከብ ናይ ዕደና ዕድላት ብርክት ዝበለ ናይ ወጻኢ ወፍሪ፣ ብፍላይ ድማ ናይ ቻይና ይስሕብ ምህላዉ ተገሊጹ። ሓንቲ BNE እትበሃል መርበብ ሓበሬታ ብዛዕባ ናይ ዕደና ዕድላት ኤርትራ ኣመልኪታ ዘርጊሓቶ ኣብ ዘላ ሰፊሕ ጸብጻብ፣ ኣብ ኩሉሊ ዝርከብ ናይ ኤርትራ ናይ ፖታሽ ፕሮጀክት ሙሉእ ብምሉእ ስርሑ ኣብ ዝጅምረሉ እዋን ዓመታዊ ከባቢ 944,000 ቶን ፖታሽ ዝርከቦ ፕሮጀክት ክኸውን ምዃኑን፣ ንኤርትራ ድማ ኣብ ምፍራይ ፖታሽ ብደረጃ ዓለም ምስ ቀዳሞት 10 ክሰርዓ ከም ዝኽእል ገሊጹ። እቲ መርበብ ዘርጊሕዎ ኣብ ዘሎ ጸብጻብ፣ እቲ ናይ ፖታሽ ፕሮጀክት ናይ ኤርትራ ኣብ ክልተ ገጻት ተኸፊሉ ይምዕብል ከም ዘሎ፣ ኣብ ቀዳማይ 298 ሚልዮን ወፍሪ ዝግበረሉ ገጽ ዓመታዊ ከባቢ 472,000 ቶን ፖታሽ ክፈሪ ምዃኑ፣ ኣብ ካልኣይ ከባቢ 202 ሚልዮን ዶላር ወፍሪ ዝግበረሉ ናይ ምዕባል ገጽ ድማ እቲ ዓመታዊ ዝርከብ ፖታሽ ብዕጽፊ ክዛይድ ምዃኑ ሓቢሩ። ኣብ 2026 ከኣ ካብ ኩሉሊ ዝፈሪ ፖታሽ ኣብ ናይ ኤርትራ ጃምላዊ እቶት 10 ሚእታዊት ኣበርክቶ ክገብር ተኽእሎ ከም ዘሎን፣ እዚ ኸኣ ዓመታዊ 204 ሚልዮን ዶላር ኣታዊ ብምግባር ከም ዝኾነ እዚ መርበብ ገሊጹ ኣሎ። እቲ ፕሮጀክት ኣብ ወርሒ መጋቢት 2023 ካብ ኣውስትራልያዊ ደናክሊ ናብ ናይ ቻይና ቻይና ሲሽዋን ሮድ ኤንድ ብሪጅ ግሩፕ ከም ዝተሸጠን፣ ምስ ናይ ኤርትራ ሃገራዊ ኮርፖሬሽን ዕደና ድማ ኣብቲ ፕሮጀክት ሓበራዊ ዋንነት ከም ዘለዎ እውን ተገሊጹ ኣሎ። እዛ ማዕከን ኣብ ጸብጻባ ቀጺላ፣ ኩሉሊ ሙሉእ ምፍራይ ኣብ ዝጅምረሉ እዋን ጃምላዊ እቶት ኤርትራ ኣብ 2026 ብ3.3 ሚእታዊት ክዓቢ ትጽቢታት ከም ዘሎ፣ ብጀካ ኩሉሊ ድማ ቢሻ እውን ጌና ዕደና ይካየደሉ ከም ዘሎን፣ ክሳብ ሕጂ ከኣ ቢሻ ዕደና ካብ ዝጅመረሉ ኣትሒዙ ከባቢ 1 ሚልዮን ኣውንስ ወርቂ ተዓዲኑ ከም ዘሎን፣ ካብ 16 ክሳብ 18,000 ቶን ዝበጽሕ ነሓስ፣ 117,000 ቶን ዝበጽሕ ዚንክ፣ ከምኡ እውን ካልእ መዓድናት ካብ ቢሻ ከም ዝተዓደነን፣ ብሕጂ እውን ኣብታ ሃገር ከባቢ 2 ሚልዮን ዝበጽሕ ኣውንስ ዕቑር ሃብቲ ወርቂ ከም ዘሎ እውን ሓቢራ ኣላ። ካብ መዓድናት ወጻኢ እውን ጂፕስም፣ ጨው፣ ላይምስቶን እውን ንሰደድ ይቕረብ ከም ዘሎን፣ ኣብ 2019 ከኣ እታ ሃገር ከባቢ 18,000 ቶን ጂፕስም፣ 330,000 ቶን ጨው ከም ዘፍረየት እዛ ማዕከን ጸብጺባ ኣላ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።